ሶማሊላንድ أول ናይቲ ዝዓበየ ስልታዊ ዘይምርግጋእ ቀርኒ ኣፍሪቃ ሓሙሽተ ቀወምቲ 10 ድማ ኣብ 5 ዓመት ዝቀያየር ኣባላት ብሓፈሻ 15 ቀወምትን ዘይቀወምትን ኣባላት ሃገራት ዝገበረ ባይቶ ጸጥታ ዓለምና ዝሓለፈ ዓርቢ እስራኤል ንልዕሊ 34 ዓመት መሰል ሉዓላውነት ከም ማሕበረሰብ ዓለም ክትጽውዕ ንዝጸንሐት ሶማሊላንድ ከም ሃገር ኣፍልጦ ድሕሪ ምሃባ ዝሓለፈ ሰኒ ህጹጽ ኣኼባ ምጽውዑ ይሕበር። ኣብዛ ኣኼባ ንእስራኤል ዝኾነን ሓድነት መግዛእታዊ ደቡባት ሶማል ዘውሕዝ ውሳነ ኣመሓላሊፉሎ። ካብዘን 15 ተጋባእቲ ባይቶ ጸጥታ ዓለምና እተን 14 ኣብ ሓደ ሓሳብ ዓሲለን ኣለዋ። መግዛእታዊ ደቡባት ሶማል ክሕሎ ኣሜሪካ ግን ድምፂ ምዕቃብ ኣካይዳ ዘላ ንሕብራት መንግስታት ኣሜሪካ ወኪሉ ኣብቲ ኣኼባ ዝተሳተፈ ምክትል ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ታሚ ቡርስ ሃገሩ እስራኤል ከም ነፃን ልኡላዊት ሃገርን ምስ ዝደለየት ሃገር ዝምድና ክትመስርት ኮነ ኣፍልጦ ክትብ መሰል ከም ዘለዋ ድሕሪ ምግላጽ ኮይኑ ግን ኣሜሪካ ንእስራኤል ስዒባ ንሶማሊላንድ ከም ሃገር ኣፍልጦ ከም ዘይትህብ ሓቢሩሎ። ኣቐዲሙ ሕብረት ኣፍሪቃ ሕብረት ሃገራት ዓረብ ከምኡ ድማ ውድብ ሕቡራት ኤውሮጳ ከም ሕብረት ንውሳነ እስራኤል ዝኾነን መግለጽታት ከስምዑ ቀኒዮም ኣለዉ። ግን ስለምንታይ ስጉምቲ እስራኤል ክሳብ ክንድዚ ድምፂ ፈጢሩ? ስለምንታይ ከም ሕቶ ክለዓልውን ኣመና ዝርብሽ? ብኻልእ ወገን ድማ እስራኤል ብሰንከቲ ኣብ ልዕሊ ፍልስጤም እተካይዶ ዝጸንሐት ገሰታት ብባይቶ ጸጥታ ክንደይ ግዜ ዘይተወገደት? እቲ መልሲ ንምርካብ ኪኖቲ ኩለን ሓያላት ሃገራት ንሃገራዊ ረብሓታትን ጥራይን ዝሰርሓ ዝብል ናይ ኩሉ እዋን ምጉት ናብ ታሪኻዊ ድሕረ ባይታ ሶማል ዕሙቕ ኢልና ምድህሳሱ መሪፅና ኣለና። ኣቐዲምና ንዕቤት እዚ ቻነል ንምሕጋዝ ሳብስክራይብ ከምኡን ትሕዝቶና ምስ ተድንቆ ላይክ ኤንድ ሼር ምግባር ኣይትረስዑ። ሰናይ ምክትታል። ብትውንኖ 637,657 ትርብዒት ኪሎ ሜትር ጠቕላላ ስፍሓት መሬት ካብ ሃገራት ዓለምና ብዕቤታ ኣብ መበል 43 ደረጃ ትስራዕ። ብምዕራብ ምስ ኢትዮጵያ፣ ሰሜናዊ ምዕራብ ጅቡቲ፣ ደቡባዊ ምዕራብ ኬንያ፣ ብሰሜን ወሽመጥ ዓደን፣ ብምብራቕ ድማ ምስ ህንዲ ውቅያኖስ ትዳወብ። ኣብ መፋረቅ 2025 ብዝተኻየደ ቆፅራ ብዝሒ ህዝባ ኣስታት 20 ሚልዮን ተገሚቱሎ። በዚ መጠን ብዝሒ ህዝባ ኣብ መበል 67 ተርታ ትስራዕ። ካብዚ እቲ 92 ሚእታዊት ብሄረ ሶማል ክኸውን ከሎ ዝተረፈ 8 ሚእታዊት ድማ ዝተፈላለየ ብሄራት ሃገር ይሓቁፍ። እምነት ምስልምና ሱኒ እቲ ዓብላሊ እምነት ኣብዛ ሃገር ኮይኑ ቋንቋታት ሶማልን ዓረብን ብብዝሒ ይዝረብ። ዝዓበየት ከተማ ከምኡውን ርእሰ ከተማ ዝሃገር ከተማ መቃዲሾ 2.7 ዝግመት ሚልዮን ተቐማጥ ኣለዋ። ኣብዛ ሃገር ዲር ኣብ ደቡባዊ ክፋል ጅቡቲ፣ ምብራቕ ሃረር፣ ዳሮድ ኣብ ኦጋዴን ከምኡውን ምዕራባዊ ክፋል ሶማል፣ ዒሳ ሰሜናዊ ሶማል ማለት ሶማሊላንድ፣ ሃውዬ ከባቢ መቃዲሾ፣ ዳጊል ደቡባዊ ክፋል ሶማል፣ ረሃን ወይን ድማ ኣብ ፈለግ ጁባን ከባቢታ ሸበለን ዝርከቡ 6 ዓበይቲ እንዳ ወይ ቀቢላ ኣለዉ። እንዳታት ዲር፣ ዳሩድ፣ ዒሳ፣ ሃውዬ 75 ሚእታዊት ካብ ጠቕላላ ብዝሒ ህዝቢ ሶማል ይሕዝ። ጉስነታዊ ወይ ሰበኽሳግማዊ ሜላ ኣነባብራ ድማ ይኽተል። እቲ ዝተረፈ 2 ዓበይቲ እንዳ ረሃውየን ዲግልን ዝተረፈ 25 ሚእታዊት ይሕዝ። ኮፍታዊ ወይ ድማ ቀዋሚ ሜላ ኣነባብራ ድማ ይኽተሉ። ማእከላይ መንግስቲ ሶማል 6 ፌደራላዊ ክልላት ይሓቆፍ። ሶማሊላንድ፣ ፑንትላንድ፣ ጁባላላንድ፣ ጋልሙድ፣ ሃርሺ በለ ከምኡ ድማ ደቡባዊ ምዕራብ ወይ ድማ ሳውዝ ስቴት ተባሂለን ይጽዋዓ። ነፍሲ ወከፈን ብመሰረት ፌደራላዊ ኣቃውማ መንግስቲ ዘፍቅዶ ርእሰን ዝኸኣላ ግዛኣት ኮይነን ብፍላይ ድማ ሶማሊላንድ ከምኡ ድማ ፑንትላንድ ናብ ሃገር ክትብለን ዝቐረበ ደረት ምሕደራ የካይዳ። ፍትዋት ተኸተልቲ ትሕዝቶ መደባትና እዚ ዓብ ስእሊ ሶማል ንዝያዳ ንጹርነት ኣብ 3 መድረኻት ፈሊና ንተዓዘቦ። ቀዳማይ መድረኽ ቅድሚ 1961 መስርሕ ሙቃም ሃገር ዝተረኣየሉ። ካልኣይ መድረኽ ካብ 1961 ክሳብ 1991 ዝዝርጋሕ መስርሕ ምህናፅ ሃገር ዝተኻየደሉ። ሳልሳይ መድረኽ ድማ ድሕሪ 1991 ክሳብ ሎም ዘሎ መስርሕ ምፍራስ ሃገር እዩ። ብቐዳማይ መድረኽ መስርሕ ሙቃም ሃገር ሶማል ንፈልም። ኣብዚ ክሳብ 1961 ናይ መቓን ግዜ ዝዝርጋሕ እዋናት ሶማል ከም ዝበዝሐ ሃገራት ኣፍሪቃ ብ3 ዓበይቲ ሃገራት ኤውሮጳ እናተገዘትያ ተሳልያ።
ካብዚ ድማ ይጅምር መስርሕ ሙቃምን ምፍንቃልን ዓባይ ሶማል እዚ ሎሚ ንዕዘቦ ዘለና ዘይጥሙር ሕብረተሰብ ክፍጠር ዘኽኣለ ሓድጊ ኤውሮጳዊ መግዛእቲ ተተባሃለ ካብ ሓቂ ንምርሓቕ ኣይኮነን ኮይኑ ግን ህሉ ውድቀት ሃገረ ሶማል ንመግዛእታዊ ሓድጊ ጥራይ ምግዳፉ ድማ ውድዓውነት ኣይህበን ስለዚ እኩብ ድምር ናይቶም ክዕየዩ ዝነበሮም ዘይተዓዩ ዕየገዛ መንግስቲ ሶማልዩ ክንብል ክንደፍር ኢና ዓዲ እንግሊዝ ኣብ ህንዲ ንዝነበረ ዓብ ግዝኣታ ንምውሓስ ኣብ ወሽመጥ ዓደን የመን ዘስፈረቶ ገዚፍ ዓቕሚ ሰራዊታ ናይ ስጋን ውፅኢት ስጋን ኣተኣማማኒ ምንጪ መግቢ ንምርካብ ተወሳኺ መግዛእታዊ መሬት ሓሰው በለት ኣብቲ እዋን ብንኣሽቱ ስልጣናት ዝመሓደር ዝነበረ ገማግም ባሕሪ ሶማሊላንድ ሓዘቶ ምስቶም ኣብቲ እዋን ዝነበሩ ስልጣን ውዕል ብምእታው ኣብ ሶማሊላንድ ኣብ 1884 ክሳብ 1960 ፀኒሓ ኣብ 1884 ምስ ብዙሓት እንዳታት ስምምዕ ክትገብር ኣይተፀገመትን እዚ አንጎሎ ሶማሊ ትሬዲንግ አግሪመንት ብዝብል ሰላማዊ ዝኾነ መስርሕ ምስፋሕፋሕ ነይሩ ካብ አቢሲኒያ ናይ ሎሚ ዝዓበየ ክፋል ኢትዮጵያ ካልኦት ስግር ባሕሪ ንዝመጾም ጸላእቲ ክትከላኸለሎም ንሳቶም ድማ ምስ ካልእ ዝኾነ ግዳማዊ ሓይሊ ስምምዕ ከይገብሩ ዝቕየድ ስምምዕ ዝነበረ ኣብ 1887 ናብ ሰሜናዊ ክፋል ሶማሊላንድ ኣተኩሮ ገይራ ድሕሪ ምዝዛም ቀዳማይ ኩናት ዓለም ኣብ 1930 ድማ ኬንያ ኣብ ገማግም ባሕሪ ንፈለማ እዋን ክሳብ ውሽጢ ሶማሊላንድ ምስፍሕፍሓ ቀፂላ እንግሊዝ ዘይቀጥታዊ ምሕደራ ተኸተል ብምንባራ ህዝቢ ድያ ዝበሃል ኣነባባሪ ባህላዊ መምርሒ እናተኸተለ ኣብ ነንሕድሕዱ ይዋሰብን ይመሓደር ነይሩ እዚ ልምዲ እዚ ክሳብ ሎሚ ኣብ ሕብረተሰብ ሶማል ብፍላይ ድማ ኣብ ሶማሊላንድ ይዝውተር እዩ ዓዲ እንግሊዝ ምዕባለ ህዝብን ቁጠባዊ ግዝኣታን መደብ ኣይነበራን ኣብ ምኽባር ሕግን ስርዓትን ጥራይ ትሰርሕ በዚ ድማ ምስቲ ናይ ጣልያን ዝነበረ ደቡባዊ ክፋል ሶማሊላንድ ክወዳደር ከሎ ኣብ ግዝኣታ ዝተሓተ ናይ ትምህርትን ትሕተ ቅርፅን ምዕባለ ነይሩ ኣብ 1913 ምንቅስቓስ ዳርቪሽ ማለት ኣብ 1899 ጀመረ ዓብ ምንቅስቓስ ሶማሊላንድ ሓገዝ ንግስነት ኦቶማን ናይ ቱርኪ ረኺቡ አንጻር ምንቅስቓስ እንግሊዝ ክጻባእ ጀመረ ቁጠባዊ ክሳራ ሸለል ዘይብል ምምሕዳር እንግሊዝ ድሕሪ 7 ዓመት ማለት ኣብ 1920 ንምንቅስቓስ ዳርቪሽ ፍጹም ጠቕሊላ ጥፊኣቶ ፍትዋት ተኸታተልትና ብዛዕባ እዚ ኣብ ታሪክ ሶማል ዓብ ትርጉም ዝወሃቦ ምንቅስቓስ ዳርቪሽ ገለ ክንብል እዚ ምንቅስቓስ እዚ ዓባይ ሶማል ኣብ ኣእዳው ብዙሓት ምእታዋ ክወሓጠሉ ዘይከኣለ ምንቅስቓስ እዩ ኣብ ናይ ሎሚ ኦጋዴን ድማ ይዓኮኽን ይብገስን ነይሩ ኪኖ እንዳ ዝቃለስ ንፈለማ እዋን ዝተስአ ምንቅስቓስ ድማ ክንብሎ ንኽእል ኢና ኣብ ወተሃደራዊ ዓቕሚ እውን ዘይናኣክለ ብሳፅዋር ዓጢቑ ነይሩ እንግሊዝ ካብ 1901 ክሳብ 1904 ሰፊሕ ሓደን ጌራትሉ ነይራ እንተኾነ ሙሉእ ኣብ ትሕቲ ቁፅፅራ ክትእትወ ኣይከኣለትን ኣብ ምዝዛም ቀዳማይ ኩናት ዓለም ኣብ 1920 ሙሉእ ብሙሉእ ኣጥፊኣቶ ዳርቪሽ ብተቓለስቲ ናጽነት ሶማል ከም ፈላሚ ሃገራዊ ስምዒት ይቁፀር እምነት ምስልምና ከም መሕበሪ ይጥቀመሉ ነይሩ ኪኖናቱ እንዳ ንሕብረት ተዘራቢ ቋንቋ ሶማል ኣብ ሓደ ቁፅፅር ንምምጻእ ይንቀሳቐስ ዝነበረ ናይ እዋኑ ዝዓበየ ውድባ እዩ ነቲ ሰበኽሳግማዊ ህይወት ኣብ ዝመርሑ ዝነበሩ ህዝቢ ሳሊሕያ ሞዴል ማእከላይ ምምሕዳር እውን ኣለማሚድዎ እዚ ድማ ሶማላውያን አንጻር ናይ ባዕዲ ሰራዊት ክቃለሱ ኣተባቢዕዎም እዩ ንምንቅስቓስ ዳርቪሽ ንምጥፋእ ዘካየደ ተስርሒት ኣብ እዋኑ ዘየድሊ ወፃእ ተባሂሉ ቁጠ ኣብ ህዝቢ እንግሊዝ ኣበጊሱ እዩ ኣብ ነሓሴ 1940 ጣልያን ከም ኣካል ናይቲ ኣብ ምጅማር ካልኣይ ኩናት ዓለም ተካይዶ ዝነበረት ናይ መግዛእታዊ ምስፋሕፋሕ ፖሊሳ ነታ ኣብ ልዕሊ ምምሕዳር እንግሊዝ ዝነበረ ሶማሊላንድ ወሪዳ ሓዘታ መትኒ ወተሃደራዊ ምንቅስቓስ እንግሊዝ ንዝነበረ ወደብ በርበራ ሓዊስካ ድሕሪ 6 ወርሒ ማለት ኣብ መጋቢት 1941 ግን እንግሊዝ ንዝነበረ ግዝኣታ መሊሳ እንተላይ ኦጋዴን ዝሓቆፈ ሰፊሕ ግዝኣት ወነነት እዋን መግዛእቲ ጣልያን ኣብ ሶማል ድማ ንስገር ቁፅፅር ጣልያን ኣብ መሬት ሶማል ኣብ 1892 ምስ ሱልጣን ናይ ዛንዚባር ብዝገበረቶ ስምምዕ ዝፍልም ወደባት ብራባ መርካ መቃዲሾ ከምኡውን ዋርሼክ ኣብ ትሕቲ ግዝኣታ የእተወቶ ኣብ መንጎ መነኒክ ሃፀይ ናይ ኢትዮጵያን ጣልያንን ብዝተኸተመ ስምምዕ ውጭ ዓለ 1989 ውጭ ዓለ ትሪቲ ሙሉእ ግዝኣት መነኒክ ኣብ ሶማል ከም ግዝኣት ጣልያን ይሕሰብ ነይሩ
ዝካየድ ዝነበረው ዕላት ንሃፀይ ኢትዮጵያ ሃፀይ ምኒልክ ወኪላ ተፈርሞያ ነይራ ኣብ 1891 ከምኡ ድማ ኣብ 1894 ዶባት ኢታሊ ሶማሊላንድን ብሪቲሽ ሶማሊላንድን እንተላይ ሎሚ ምስ ኬንያ ዘዳወብ ዘሎ ዶባት ሶማል ከም ግዝኣታ ብምሕሳብ ተፈራረመት ንጣልያን ላዕለዋይ ኢድ ዝህብ ዝነበረ ውዕል ውጭዓለ ኣብ 1896 ብዝተኻየደ ብኩናት ዓድዋ ከም ዝተተከአ ይዝከር ጣልያን ነቲ ኣብ ኤርትራ ዝነበረ ሕልማ ኣብ ሶማል እውን ከተተግብራያ ሰሪሓ ኢታሊ ሶማሊላንድ ዝሓሸ ፍርያም ናይ ሕርሻ ቦታ ሒዛ ደቡባዊ ክፋል ሶማል ድማ ብፍላይ ድሕሪ ምዝዛም ቀዳማይ ኩናት ዓለም ጣልያን ናይ ምስፍሕፋሕ ፖሊሲኣ ክደፍአልያ ተራእያ ኣብ 1920ታት ክሳብ ፈለማ 1930 ንድኽመት ኢትዮጵያ ብምምዝማዝ ብብዝሒ ወተሃደራታ ናብ ኦጋዴን ክትለኣኽ ጀሚራ ኣብ 1934 ኢትዮጵያ ክትመልሳ ፈቲና እንተኾነ ሰራዊት ጣልያን ክሳብ ወልወል ዝበሃል ኦጋዴን ሓሊፍካ ዝርከብ ፍርያም ናይ ሕርሻ ቦታ ደፊኣ ሓዘቶ ኣብ 1935 ምስ ምጅማር ካልኣይ ኩናት ዓለም ድማ ኢትዮጵያ ኣካላ ናይ ምግባር ወተሃደራዊ ኩናት ከፊታ ኣብ ነሐሴ 1940 ሙሉእ ኢትዮጵያ ከምኡውን ብሪቲሽ ሶማሊላንድ ተቆጻጺራቶ ድሕሪ 7 ወርሒ ብሓገዝ እንግሊዝ ተሳዒራ ካብ ሶማል ወፀት እንግሊዝ ብወግዒ ኦጋዴን ኣካል ኢትዮጵያ ዝብል ውሳኔ ዝሃበትሉ ፍጻሜ እውን ኣብ እዋን ነይሩ በዚ ድማ ይጅምር ምጥፋእ ሓንቲ ኮኸብ ካብተን 5 ከዋኽብቲ ባንዴራ ሶማል ናብ ፈረንሳ ንኸይድ ፈረንሳ ናብ ሰሜናዊ ክፋል ሶማል ኣብ 1884 ክሳብ 1967 ፀንሐትሉ ቀዳማይ ምኽንያት ነቲ ኣብ መንጎኣን ኣብ መንጎ ዓዲ እንግሊዝን ዝነበረ ውድድር መን ዝያዳ መሬት ገበተዩ ኣብ 1869 ዓመተ ምህረት ምስ ወደብ ኦባካ ዝቋጻጸር ዝነበረ ሱልጣን ዓፋር ሰሜናዊ ክፋል ጅቡቲ ስምምዓትያ ነዚ ናይ ሎሚ ጅቡቲ ድማ ዋንነታ ገበረቶ እዚ ስምምዕ ፈለማ ናይ ንግዲ ስምምዕ ጥራይ ዝነበረ ኣብ የመን ዓቢ ወተሃደራዊ ማዕስከር ወኒና ዝነበረት ዓዲ እንግሊዝ ኣብ 1880 ወደብ ዓደን መራኽብ ፈረንሳ ከይጥቀማሉ ብምእጋዳ ስለዚ ፈረንሳ ኣብቲ እዋን ሰሜናዊ ክፋል ሶማል ሎሚ ድማ ጅቡቲ ተባሂሉ ዝግለጽ ዘሎ ቦታ መደበር ሃነፀት ኤሮጳውያን ግዛኣት ሓይልታት ፈረንሳ ኢጣልያ ከምኡ ድማ ዓዲ እንግሊዝ ካብ ምትልላኽ ናብ ውግእ ከኣትዋ ዘይዋፅአን ምዃኑ ብምውሳን 1888 ኣብ መንጎ ፈረንሳን ዓዲ እንግሊዝን ኣብ መንጎ ዘይል ከምኡውን ጅቡቲ ዘሎ ዶባት መግዛእታዊ ዶባት ኢለን ተፈራረማ በዚ ድማ ነተን ኣቐዲመን ተመስሪተን ዝነበራ ብሪቲሽ ሶማሊላንድ ከምኡ ድማ ኢታሊ ሶማሊላንድ ፍሬንች ሶማሊላንድ ተወሰኸት ፍሬንች ሶማሊላንድ ኣብ 1977 ሬፈረንደም ብምክያድ እዛ ሎሚ ንፈልጣ ዘለና ናፃ ሃገረ ጅቡቲ ተፈጥረት زعبي اندا عيسى دما امون قاعد انجليزن فرنسان زمحادر ግዛት ሶማል ተመቕለ ኣቀዲሙ ናብ ኢትዮጵያ ዝኸደ ዓብ ክፋል ሶማል ኦጋዴን ብምስዓብ ድማ ጅቡቲ ከም ካልአይቲ ዝጠፍአት ኮኸብ ተሕሰብ ካልኣይ መድረኽ መስርሕ መናጽ ሃገር ሶማል ካብ 1961 ክሳብ 1991 ካብ 1960 ክሳብ 1969 መሰጋገር መንግስቲ ሶማሊ ሪፐብሊክ ተመስሪቱ عدن عبد الله عثمان دار دما كاب 1960 كساب 67 قداماي مراحي عباي هاجر الصومال كونه افلما سوساتات نفلما وانا بحدا محدرا زعسلا بمنبارن بزح فدليات حقيفانين مصين كلون ناول قحطون دليتن كقدم تبقسه ازينه ناي ناصنت منغستي عبي صغمي كوينو زيرغو بوليتيكاوي محدرا تفطره قلص عينا اندازل على بوليتيكاو صفحي حزدما طرزي بصحه امسرتا هاجر الصومال عبي سراح كابز عممه صومالي يوز كونغرس زبليو ازي ب13 ابالات ابشن 1943 ب-SYC بزبل شم أبهرر مبرق إثيوبيا زتمسرت عاب منقسقاس أبشن 1947 سمو ناب صومالي يوز ليك كيره صومالي يوز ليك صنيحو مسممص مرماري كوميشن حبرات هاجراتنا بصومال أب سميناون دوبان كفال صومال أب أوغادين كمون أب زحج جزات كينيا وزلو تحت واي كفال جبالالان بيت صحفتو كيفيت كنقسقاس جمره
ኣብ 4 50 60 ሓያል ጸላዊ ፖለቲካዊ ሰልፊ ነይሩ ዕላምኡ ዓባይ ነጻ ሓንቲ ሶማል ምህናጽ እዩ ኣብ ፈለማ አንጻር ነባሪ መግዛእቲ ጣልያን ይቃወም ነይሩ እዚ እቲ ፈላሚ ስጡም ፖለቲካዊ ቅርጽ ዝውንን ሰልፊ ኣብቲ ሃገር ምዃኑ ይንገረሉ በዚ ድማ እቶም ቀዳሞት ሰለስተ መራሕቲ ሶማል ኣባላት እዚ ሰልፊ እዮም ነይሮም ኣብ ጥቅምቲ 1969 ድሕሪ 9 ዓመታት ናይ ናጽነት እዋን ሓድሽ ምዕራፍ ኣብ ሶማል ተገንጸለ ዘበነ ብዕልዋን ኣብ ስልጣን ዝመጸ መሐመድ ሲያድ ባረ መራሒ ኮይኑ ናብ ስልጣን ምስተየበ ኣብ ሶማል ዝተቐበሉ ዕየገዛ ብዙሕ ነበረ ነቶም ዝዓበዩ ንምግላጽ ሓደ ፓን ሶማሊዝም ማለት ምንዳይ ተንሰለስተ ዝጠፋኣ ኮኸብ ካልኣይ መቕርሐ ስልጣን ሳልሳይ ቀቢላዊ ውክልና ራብዓይ ምንፋቅ ምዕባለ መሐመድ ሲያድ ባረ ኣብ 64 ቀዳማይ ኩናት ኦጋዴን ብምክያድ ሶማላውያን ናብ ሓደ መኣዲ ክጥርንፎም ይፈቲኑ ኣብ 1969 ክሳብ 1974 ልዑል ደገፍ ሕብረት ሶቪየት USSR ብምርካቡ ቁጠባዊ ምዕባለ ከተኣናግድ ክኢል እዩ በዚ ድማ ካብ 1964 ክሳብ 1978 ሶማል ዝነኣድ ማሕበር ቁጠባዊ ገስጋስ ኣርያ ነይራ ህዝቢ ሶማል ነንሕድሕዱ ክዋሰብ ዕድል ፈጠረ ቋንቋ ሶማል ብፊደላት ላቲን ንመጀመርያ እዋን ክጽሓፍ ጀመረ እንተኾነ ሲያድ ባረ ዝዓበየ ሕልሙ ዝጠፍኣ ሰለስተ ከዋኽብቲ ሶማል ናብ ግዛኣቱ ምምላስ እዩ ስለዚ ምምላስ ከዋኽብቲ በታ ቀዳመይቲ ኮኸብ ክልል ኦጋዴን ናይ ኢትዮጵያ ፈለሞ ምኽፋት ካልኣይ ኩናት ኦጋዴን ናይ 1977 ክሳብ 78 ሲያድ ባረ ነቲ ከም ኣካል ሶማል ዝሓሰቦ ክልል ኢትዮጵያ ኦጋዴን ብሓይሊ ወሪሩ ክሕዞ ዝወልዑ ኩናት ከቢድ ፖለቲካዊ ቁጠባውን ውድቀት ይኸቲልሉ ብሰንኪ ኩናት ኦጋዴን ካብቲ ዕንወት ነብሶም ከድሕኑ ብዙሓት ሶማላውያን ናብ ሶማል ሃደሙ ሶማል ስደተኛታት ዓለቕለቐት እዚ ምስ ድሕሪ ኩናት ዝተኸስተ ምስኣን ስራሕ ኣብታ ሃገር መጠን ሽቕለት ኣልቦውነት ነሃረ ፖለቲካ ሶማል ካብቲ ኣብ ፈለማ ናጽነት ዝልለየሉ ዝነበረ ፖለቲካዊ ስነ ሓሳብ ሕብረተሰብኣውነት ናብ ትሕቲ ሃገራዊ ስምዒት ናብ ናይ እንዳ ፖለቲካ ወረደ ሲያድ ባረ ስልጣኑ ንምውሓስ ዓሌቱ ናብ ስልጣን ከምጽእ ተራእየ ከም ሳዕቤኑ ብስርዓት ደርጊ ዝድገፉ ብዙሓት ምንቅስቓሳት ክብርክቱን ክሕይሉን ጀመሩ ተደጋጋሚ አንጻር ሲያድ ባረ ዝቐንዐ ወተሃደራዊ ፈተነታት ዕልዋ መንግስቲ እውን ተኻየደ ብፍላይ ብሰሜን ሸነኽ ሶማሊላንድ መንግስቲ ሲያድ ባረ ንዝተበገሰ ተቃውሞ ብሓይሊ ንምድምሳሱ ፈተነ ከም ኣብነት ነቲ ኣብ ከተማ ሶማሊላንድ ሃርጌሳ ኣብ 1988 ዝተኻየደ ከቢድ ጽንተት ዓሌት ክሳብ ሎሚ ኣብ ህዝቢ ሶማሊላንድ በሰላ ሓዲጉሎ ሳልሳይ መድረኽ መስርሕ ምውዳቕ ሲያድ ባረን ምፍራስ ዓባይ ሶማልን ድሕሪ ምውዳቕ ሲያድ ባረ ካብ ስልጣን ሶማል ኣብ ሓንቲ ስጥምትን ርግእትን ሃገር ክትመጽእ ኣይከኣለትን ዝሓየለ እንዳ ዝመርሓሉ ዘይርጉእ ፖለቲካዊ መዋቕር ምሕደራ ነገሰ ከም ቃንጥሻ ኣብ ጸጽባሕ ዝፈልቃ ሰልፍታት እናዓብለላ መራሕቲ ኣብ ውሽጢ 8 መዓልታት ዝቀያየሩሉ ክስተት ልሙድ ኮነ ሶማል ናብ ውድቕቲ ሃገር ተቐየረት ሎሚ እንተኾነ ኣብ ከተማ መቃዲሾ ማእከላይ ቤት ጽሕፈት ሒዙ ዝርከብ ፌደራላዊ ማእከላይ መንግስቲ መላእ ሃገር ዝኸደ ሸፈነን ዝርግሐን ምሕደራ የብሉን ፍትዋት ተኸተልትና ካብ ዝቐፂልና ነተን ሰለስተ ዓበይቲ ክልላት ሶማል ንተዓዘብ እስከ በዛ ሃገር ንምዃን ትሰርሕ ዘላ ሶማሊላንድ ንፈልም ሶማሊላንድ 6 ግዜ ብሰላማዊ ዲሞክራሲያዊ መንገዲ መራሕታ መሪጻላ ኣብ ዝካየድ ሃገራዊ ምርጫ ኣሜሪካን ኤውሮጳን ሓዊስካ ብርክት ዝበለ ናይ ደገ ተዓዘብቲ ክሳተፉ ጸኒሐን ኣለዋ ዕድመ ስልጣን ፕሬዚደንትን ኣባላት ባይቶን ነታ ሃገር ካብ 2 ክሳብ 6 ዓመት ይበጽሕ ንልዕሊ 34 ዓመት ብዘይምቁራጽ ኣባል ውድብ ሕብረት ኣፍሪቃ ንምዃን ሕቶ ኣቕሪባ ሕቶ ግን ተነጺጉ እዩ ኣብ ሕብራት መንግስታት ኣሜሪካ ዓዲ እንግሊዝ ኢማራት ታይዋን ካልኦት ሃገራትን ቤት ጽሕፈት ካብ ትኸፍት ነዊሕ እዋናት ሓሊፉሎ ሃገራት ዓዲ እንግሊዝ ቱርኪ ታይዋን ኢትዮጵያ ጅቡትን ኢማራትን ኣብ ርእሰ ከተማኣ ቆንስላት ከፊተን ኣለዋ ኣብ ኣሜሪካ ሓያላት ጸለውቲ ሰልፍ ሪፐብሊካን ነዚ ሓሳብ ክፍጸም ይደፍኡ ኣለዉ ፕሬዚደንት ኣሜሪካ ዶናልድ ትራምፕ ዳግማይ ናብ ስልጣን ምስ መጸ ኣፍልጦ ሃገርነት እትህባ ቀዳመይቲ ሃገር ክትከውን ከም ትኽእል እዩ ክሕበር ጸኒሑ እስራኤል ግን ንህት ኣወል ናይቲ ዝመጽእ ዘይምርግጋእ ከፊታቶላ
ሶማሊላንድ ስፍሓት መሬታ ከባቢ 177,000 ተርቢዒት ኪሎሜትር እዩ። እዚ ማለት ካብ 91 ሃገራት ዓለምና ተዓቢ። ፖርቱጋል፣ ዓዲ እንግሊዝ፣ ጣልያን፣ ጀርመን፣ ስጳኛ፣ ስዊዘርላንድ፣ ደቡብ ኮርያ፣ ግሪክ፣ ጆርዳን፣ አውስትሪያ፣ ኤርትራን ሩዋንዳን ዝርከበን ዝንእስኣ ሃገራት ክንጠቅስ ንኽእል። ኣብ ደቡባዊ ክፋል ወሽመጥ ዓደን ተደኪና ዘላ ሶማሊላንድ ብሰሜናዊ ምዕራብ ምስ ጅቡቲ፣ ብደቡባዊ ምዕራብ ምስ ኢትዮጵያ፣ ብምብራቕ ድማ ምስ ዓባይ ሶማል ትዳወብ። ኣብ 2024 ጠቕላላ መጠን ብዝሒ ህዝባ 6.2 ሚልዮን ተመዝጊቡ። ግርምቲ ከተማ ሃርጌሳ እታ ዝዓበየት ርእሰ ከተማኣ ኮይና ተገልግል። ቋንቋታት ሶማል፣ ዓረብ፣ እንግሊሽ ከም መስርሒ ቋንቋታት ይሰርሕ። ካብ ምውራድ ሲያድ ባረ 1991 ኣትሒዛ ብዴሞክራሲያዊ መንገዲ መራሕታ ክትመርፅ ፀኒሓላ። ካብ ሕዳር 13 2024 ክሳብ ሎሚ ብዓብዱራሕማን መሐመድ ዓብዱላሂ ዒሮ ትመራሓላ። 63.92 ሚእታዊ ድምፂ ብምርካብ እዩ ዒሮ ሻድሻይ ፕሬዚደንት ርእሰ ምምሕዳር ኮይኑ ዝሰርሕ ዘሎ። ዘይከም ኣብ ዝበዝሐ ሃገራት ኣፍሪቃ ዝረአ ደረት ስልጣኖም ዝተፈልጠ ሓጋጊ ፈጻምን ፍርዳውን ኣካል ዘለዎ መንግስቲ ትውንን። ናይ ገዛ ርእሳ ባንዴራ፣ ሃገራዊ መዝሙር፣ ባጤራ፣ ፓስፖርት ከምኡውን ናይ ወፃኢ ጉዳያት ዝከታተል ኣብያተ ጽሕፈት ዘለዋ እያ። በዝን ካልእን እምበር ካብ 1991 ክሳብ ሕጂ ብመጠኑ ዝሓሸ ግዝኣተ ሕጊ፣ ተሓታትነት፣ ግሉጽነት ዘለዎ መንግስታዊ ኣሰራርሓ ዘይተቋረፀላ ብኩሉ መዐቀኒ ምሕደራ ሰላም ርግኣት ምዕባለ ዝእንገደላ ሃገርያ ክበሃል ይከኣል እዩ። ሶማሊላንድ ኣብ 2001 ልዕሊ 97 ካብ ህዝባ ነቲ ኣብ 97 ዝተነድፈ ቅዋም ብምድጋፍ ድምፁ ሂቡሎ። ዕላማ ናይዚ ዝተኻየደ ሬፈረንደም ሶማሊላንድ ገዛ ርእሰ ናጽነት ከም ትእውጅ ገይርዋ እዩ። እንሆ ድማ እቲ ጉዕዞ ብእስራኤል ተፈሊሙ። ስለምንታዩ ኣፍልጦ እስራኤል ንሶማሊላንድ ክሳብ ክንድዚ ዘዛርብ ዘሎ ንዝብል ዝዓበየ ሕቶ እቲ መግዛእታዊ ዶባት ከይትንከፍ ዝብል ናይ ውድብ ሓድነት ኣፍሪቃ ተሪር ኣቋም ኣጥቂዕካ ክርአ እንከሎ ብኸፊል ንሶማሊላንድ ዝምልከት ኣይኮነን። በንጻሩ ከም መግዛእታዊ ዶባት ክትጥቀመሉ እትኽእል ኣብ መንጎ ሃገራት እንግሊዝ፣ ጣልያን፣ ፈረንሳ ከምኡ ድማ ኢትዮጵያ ዝተኻየደ መግዛእታዊ ውዕል ዶባት ኣለዋ። ብተወሳኺ ሶማሊላንድ ንዝሓለፈ 34 ዓመታት ብግብሪ ከም ናጽ ሃገር ኮይና ምስ ብዙሓት ሃገራት ኣብ ፖለቲካዊ ማሕበር ቁጠባዊ ጽላት ብንጥፈት ክትዋሳእ ጸኒሓን ኣላን። ኣብ ጥሪ 2024 ኣብ መንጎ መራሕቲ ኢትዮጵያን ሶማሊላንድ ዝተኸተመ ሜሞራንደም ኣብ እዋኑ ንብዙሓት ሕቶታት ኣፍ ደገ ዝኸፈተ ምንቅስቓስ ምፍጻሙ ናይ ቀረባ ተዘክሮ እዩ። እዚ ኢትዮጵያ ኣፍ ደገ ባሕሪ ከም ዝህልዋ ዝገብር ስምምዕ ብመንጎኝነት ቱርኪ መራሕቲ ኢትዮጵያን ሶማልን ናይ ንሓድሕዶም ልኡላውነት፣ ነጻነት፣ ሓድነታዊ ግዝኣት ከምኡ ድማ ኣብ ሕብራት ሃገራት ሕብረት ኣፍሪቃን ዝሰፈሩ ዓለምለኻዊ ሕግታት ክኽበሩ ብመንፈስ ምክብባርን ምሕዝነትን ፍልልዮምን ኣሰሓሓብቲ ጉዳያትን ንድሕሪት ብምግዳፍ ብምትሕብባር ንሓበራዊ ብልጽግና ክሰርሑ ልኡላውነትን ግዝኣታዊ ሓድነትን ሶማል ብዘኽብር መንገዲ ኢትዮጵያ ኣተኣማማኒ መስመር ባሕሪ ንምርካብ ንዝህሉ ኩሉ መደያዊ ረብሓታት ክልቲኦም ሃገራት ኣፍልጦ ክህቡ ብዝብልን ካልእ ነጥብታት ከም ዝዓረፈ ይዝከር። እንሄት ሎሚ ሶማሊላንድ ነቲ ካብ ኢትዮጵያ ዝተነግፋ ኣፍልጦ ሃገርነት ሎሚ ካብ እስራኤል ረኺባቶ። ኣብዛ ንዕዘባ ዘለና ዓለም ንስላሕ ቂላ ምእንቲ ካልእ ሃገራዊ ረብሓኣ ኣብ ዋጋ ዕዳጋ ተኦቲ የላን። እዚ መባእታዊ ኣምር ናይ ዓለማዊ ዝምድናታት እዩ። ሃገራት ብመንፅር ሃገራዊ ረብሓታትን ኣብ ጉዳይ ሶማል እውን ተኾነ ዝተፈላለየ መርገፂ ሒዘን ኣለዋ። ነዚ ንኣብነት እስራኤል ምፍላጥ ሶማሊላንድ፣ ኤርትራ ሓንቲ ሶማል፣ ግብፂ ሓንቲ ሶማል፣ ኢትዮጵያ ዘይርግአት ሶማል፣ ቱርኪ ሓንቲ ሶማል። እዚ ድማ ኣብ 2024 ወተሃደራውን ቁጠባውን ስምምዕ ፈሪማላ። ድሕሪ ቻይና ካልአይቲ ዝዓበየ ወፍሪ ኣብ ኢትዮጵያ ተካይድ ሃገር ቱርኪያ። እዚ ናይ ቱርኪ ምስቲ ዝዓበየ ምሕዳስ ኦቶማን ኢምፓየር ዝብል ዕላማ ተዛሚዱ ዝኸይድ እዩ። ኣብ መንጎ ግብፅን ቱርክን ዘሎ ዞባዊ ውድድር እምበር ኣብ ጉዳይ ሶማል ሓቢሩሎ ሓንቲ ሶማል ይድገፍ። ኢማራት ሓያል ሶማሊላንድ ትድግፍ። ዱባይ ፖርት ራሺድ ብዝብል ናይ 442 ሚልዮን ኣሜሪካን ዶላር ናይ ምሕዳስ ወደብ ወፍር ኣለዋ። እዚ ነቲ ኣብ የመን ዝካየድ ዘሎ ወተሃደራዊ ረፅሚ ማዕስከር ክህልዋ ክሕግዛ እዩ። ኢማራት ኣቐዲማ ንፓስፖርት ሶማሊላንድ ኣፍልጦ ሂባቶ ትርከብ።
روسيا نتي أب سودان جميرات زلا سفيح زباوي متأتوا بقرن أفريقيا زساسي زينة مرقتي أب قداي سومال حيزالا تشاينا مس قداي تايوان بمتححز مجزاتاوي مريتا وحدنة سومال بترير تدقف زبز هاجرات إيروبا حبرت حانت سومال زدقف مرقتي تاتوسيدان اللوا أمريكا كامرحتينا مرحتي عفافيت صغير مرقتي زنت أبارق إذن كالئن فلليات بزاخطلو سوماليلاند فلاميت ناي ممقال عباي سومال دو تخون جزي حدي قبلنايو نا بوتلاند نسكر بوتلاند أب سميناو مبرات تركب 310 كيلومتر بمحز عبي صفحات مريت ونن إزي حدث اللسيت ناي ملأ سومالي حز زبز حاسوني مسلمنا زغتل هزبا أستاد 5 مليون يبتزح أب شنجعت 220 أكال جزءات إيطاليا أب سوماليلاند كوينا أب شنجعت 260 دما أكال عباي سومال كونت أب 98 نفسي كحلية كتب الرئيسة زخالت أوتونوموس ستيت كونت قبل تشرين إسران كلتن نيو زي كرعاو زمدنا مس فدرالو منقس سومالا لوا أز زمدنا نبز خفاء أنفوتي خيد كم زلي زربالو كم صعبينو قبل تشرين إسران 4 نيو نفسك كم functionally independent state كم تقصرا بوقع حبيرا نزي كاب محدرة عباي سومال نفسك تقلل زقبرا زلو 3 عبيت مخنيات نمتكاس قداماي تبقسو سوماليلاند نمثل رئيسه وسانيو كالاي هلاوة عطق قبر شبراو حيلي الشباب أبدواوي شناخ صومال إن عبيه أبزخدل زلهموت منقس صومال كقطقو بزي مخالو تسفا أما أكلاي محدار كويس أخمز الله يقلت سالساينت بدما بفولي كاب هاجرات إثيوبيا جبسي كمون إمارات نمكل خال الشباب بزبل متقوعي زوح زلا زلو زي تفعلالي حاجزات نقعزو حتى تقبلنت من مسرات هاجر نهري زهب بين أو ركبات كتكاسي كآل سالسيتي زعبيت فدرالاويت ستيت جبالالاند ناي أستاد 210,333 كيلومتر صفحات مريت حيزة مسنداو كأنو تتقعا عبدوبو كفال صوماليا تركب حوصي رئيسة من محدار جبالالاند مسهاجرات كينيا إثيوبيا تداوب تغلالا متأن بزه هزبي جبالالاند أستاد 1 مليون يقمت كيس مايو زعبيت كتمخينا تازبزه نأشتو قبيلاتات حقيفة تركب أكال عباي صوماليا فلمان حتصير وانا محدار عد انجليز انت تنحت ابشن جاعت 225 نمجزات الطليان اتوت بزيكا اتي بجيوغرافيكاوي اقمامطا ابصطتان بوليتيكاو صوتان زلو لعلترا موسوب مهرت صومال زبل قصلون تلله انتخونه ماكلاي منجست صومال كونه مرحنت حوس رئيس من محدار جبالالاند نزوننو هابتي اب معلا كوعلو ايترعين زلو بنصارو اب قصالي غونصي ግብረ ሽበራዊ መጥቃዕታት ዳዕሽን አልሸባብን ቅርሰና ጉዳማዊ ጣልቃነት ክትቆራቆስ ጸኒሕን አሎን በዚ ምክንያት ኣብቲ ከይዘራእካዮ ዝደለኻዮ ዘሕፍስ ሙእኩት መሬት ብጥሜት ዝሳቐ ዜጋ እልፊ የብሉን ህዝቢ ጁባላላንድ ምስቲ ኣብ መቃዲሾ ቤት ጽሕፈት ዝውንን ማእከላይ መንግስቲ ኮነ ምስ መላእ ሶማል ዘራኸቦ ትሕተ ቅርጻዊ ምዕባለ የብሉን ዝምድኑ ምስ ኣብ ኬንያን ኢትዮጵያን ዝርከብ መዳወብቱ ዝያዳ ይቀራረብ بخالق شنخ ቁፅፅር ማእከላይ መንግስቲ ሶማል ስለ ዝተገለለ ዕጡቃት ሓይልታት ብፍላይ ድማ አልሸባብ ፈሊቁ ዝዓከሉ ከባቢታት ይኮይኑ ዘሎ ብፍላይ ኣብ ከባቢ ጃማዬ ከምኡ ድማ ኣጅሌብ ናይ ጁባላላንድ ማእከላይ ቤት ጽሕፈት ከፊቱ ይርከብ ዶብ ዝጠሓሰ ሽበራዊ መጥቃዕታዊ ስርሒት ይፍጸመለያ ኣሎ ኢሉ ዝኸስስ መንግስቲ ኬንያ ብተደጋጋሚ ኣብ ጁባላላንድ ብምእታው መጥቃዕቲ የካይድ እዩ فتوات تقاتلتنا نهلو كنتات بوليتيكاوي زي مرققا الصومال كمودما مجمر مسرته هاجر سوماليلاند زد حساسة عمق زبالات حستو مدابنا عداينا لكم تسأنيحنا إذا أقدموك تكسأن حل تاريخا ودي حربايتايو الصومال لومي أبكندن إسرائيل تخصص مجمرتا هاجر كوينا نخلوم كفالات صومال زحقوف محبر القطباوي بوليتيكاو هاجر منغستك تمسرتا لوايدما تحستونا رجعتي صومال انت تهلو إسرائيل يخون كالوات حيلتات كتصعوتاي مخالان
ንእስራኤል ተማዓቱለይ ግን ፋይዳ ዘለዎ ኣይኮነን ንምዃኑ እስራኤል ብሰንኪቲ ኣብ ልዕሊ ፍልስጤም ከተካይዶ ፀንሐት ገና እውን ተካይዶ ዘላ ናይ ዘበና ዝዓበየ ግፍዒ ብባይቶ ፀጥታ ክንደይ ግዜ ዘይተወገዘት ስለዚ ፍትዋት ተኸታተልትና ንምክትታልኩም እናመስገና ናይ ሎሚ ትሕዝቶ መደብና በዛ ሓሳብ ክንዛዝም ብዘይካ ሶማላውያን ዋሕስ ቀጻልነት ሃገረ ሶማል ዘውሕስ ምፍንጫል ዝገትእ ካልእ ሓላፍነታዊ ኣካል የለን ሰሰናዩ